بسم الله الرحمن الرحيم. الحمد لله رب العالمين. وصلى الله وسلم وبارك على نبينا محمد وعلى آله وصحابته ومن تبعهم بإحسان إلى يوم الدين. نسأل الله عز وجل بمنه وكرمه أن يوفقنا لما فيه الخير والصلاح، وأن يرزقنا العلم النافع والعمل الصالح. ክቡራት ኣሕዋተይ ኣሓተይ፣ ኣሰላሙ ዓለይኩም ወረሕመቱላሂ ወበረካቱ። ኣልሓምዱሊላህ፣ ኣልሓምዱሊላህ ረብል ዓለሚን ወፊቑና። ዝጀመርናዮ ዓበይቲ ኣርእስታት ሎሚ እውን ንዕኡ ንምቕጻል እንሻኣላህ ተዳሊና ኣለና። ረብል ዓለሚን ከኣ ደገፉን ሓገዙን ክህበና ንልምኖ። ብመጀመርያ ኣብቲ ኣርእስትና ቅድሚ ምእታውና፣ ሸኽ ኣቡ የሕያ፣ ሸኽ ኑር ሑሴን፣ እንቋዕ ደሓን መጻኹም ንብል። ወዓለይኩም ሰላም ወረሕመቱላህ ወበረካቱ ሸኽ ሳልሕ፣ እንቋዕ ደሓን ጸናሕኩም ወልሙሻሂዲን፣ ወባረከላሁ ፊክ ወጀዛከላሁ ኸይር። ነዓም፣ ሸኽ ኣቡ የሕያ፣ ኣብ ዝሓለፈ ኣርእስትና ዓብዪ ኣርእስቲ ኣልዒልና ተዛሪብና። ንሱ ድማኒ ኒዕመቱል ኢስላም፣ ኒዕመቱል ኢማን እዩ። ኣላሁ ዓዘ ወጀል፣ وكذلك أوحينا إليك روحا من أمرنا ما كنت تدري ما الكتاب ولا الإيمان ولكن جعلناه نورا نهدي به من نشاء من عبادنا ኢሉ። ረብል ዓለሚን እዚ ኑር እዚ፣ እዚ ሂዳያ እዚ፣ እዚ ኒዕመቱል ኢስላም ካብ ኡመት ሙሓመድ ገይሩና ዘሎ፣ ቅድሚ ሕጂ እውን ንስኻ እውን ኣይትፈልጦን ኔርካ ኢልዎም ንረሱል ዓለይሂ ሰላቱ ወሰላም። እንታይ ደኣኒ ረብል ዓለሚን ሂቡካ ጆባ ኢሉካ ማለት እዩ። እዛ ኒዕመቱል ኢስላም እዛ ረቢ ሂቡና ደሎ ዓባይ ኒዕማ ምዃና ብዛዕባ ኢና እሞ ጀሚርና ኣብ ዝሓለፈ። እንሻኣላህ ሙቀዲማ ክትገብረልና፣ ተን ዝተረፋ ኣርእስታ ምስኡ ዝተሓዘ ድማ ክንቅጽሎ። طيب، الحمد لله رب العالمين، والصلاة والسلام على أشرف المرسلين سيدنا ونبينا محمد وعلى آله وصحبه ومن سار على هديه إلى يوم الدين. طبعا እቲ ኒዕመተል ኢስላም ላቡዳ ኣወለን ጥራይ ኒዕመተል ኢስላም ኢልና ሱቕ ክንብል የብልናን። ዝኾነ ኒዕማ ክህበካ ከሎ ሽኩር የድልዮ። ያ ሰላም። ሽኩር ከኣ ጥራይ ብመልሓስ ኣይኮነን። ነዓም። ረቢ ስብሓነሁ ወተዓላ ኣወለን እታ ዝበለጸት ዲን ከም ዝሃበና እዚ ዝሓለፈ ገሊጽና ነይርና። ነዓም። እዚ ኒዕማ እዚ እቲ ዝለዓለ ኒዕማ ምዃኑ ፈሊጥና ነይርና። ነዓም። ሓታ ትብል ብዙሕ ኣያታት ኣሎ፣ ላኪን ማ ምሽክላ፣ እቲ ኒዕማ ዝበለጸ ኒዕማ ረቢ ክህበካ ከሎ ናይ ዝኾነ ኒዕማ ሽኩር የድልዮ። ኣይዋ፣ ምኽንያቱ ደይተዓደሉ ኣለዉ እዚ ኒዕማ። ሕጂ ኑሕ ዓለይሂ ሰላም ስኒ ንወዱስ ይትምነየሉ ነይሩ። ነዓም። ነዓም። እዚ ሕጂ ቀሊል ኣይኮነን። እዚ ሂባ ሂብና ዘሎ፣ ሓታ ሓደ ሰብ ዝኾነ ረቢ ኒዕማ ሂብዎ፣ ነዓም። ድሕር ሸለል ኢልዎ፣ ኣይዋ። ድሕር ዘይተገደሰሉ፣ ኣይዋ። ድሕር ድሕሪት ገይርዎ፣ ድሕር ሱቕ ኢሉ ቦርዱ ርሒቑ ካብኡ፣ ነዓም። ምምክን ካብኡ ይውሰድ። ነስኣል ላህ ልዓፍያ። ስለዚ እዚኣ ክንፈርህ ኣለና ናይ ነብስና። ያኒ ቱስለበል ኢማን። ቱስለበል ኢማን፣ ነስኣል ላህ። ወላ ሓታ ረብና ክንደይ ኣቢሉ ኣስለን ኩሉ ኣዕማሉ ብኸዋቲማ። ሓደ ሰብ ኣብታ እስልምናኡ ክመውት ክንደይ ክትምነ ኣለዎ። ኣይዋ። ሓታ ካብቲ ዱዓ ናይ ረሱል ሰለላሁ ዐለይሂ ወሰለም፣ اللهم احفظني قاعدا፣ ነዓም። እንታይ ትብል? ነዓም። احفظني بالإسلام قائما. قائما. ነዓም። احفظني بالإسلام قاعدا. قاعدا. احفظني بالإسلام راقدا. ኣብ ኩሉ ኣሕዋል። ኣይዋ። أمتني حتى مسلما وأحيني كذلك مسلما. ነዓም። كذلك حتى سيدنا يوسف እንታይ ኢሎም ዱዓ ገይሮም? ነዓም። رب قد آتيتني من الملك وعلمتني من تأويل الحديث. ነዓም። فاطر السماوات والأرض أنت وليي في الدنيا. ነዓም። توفني مسلما وألحقني بالصالحين. ያ ኣላህ። ሕጂ ኣብ እስልምና ክሞቱ ኩሎም ሓታ ኣንቢያ ከይተረፉ ይትምነዩ ነይሩ። ኣይዋ። ንሕና ኻላስ ኣብታ እስልምና ክተሙተና፣ እዚ ኒዕማ እዚ ዓብዪ። ኣወለን እቲ ኒዕማ ኢሎምኻ ሰለስተ ዓይነት ኣሎ ሽኩር ናቱ። ሓደ ሽኩር ካብ ቀልብኻ፣ እዚ ኒዕማ ዝሃበካ፣ ህዳያ ዝሃበካ ዓብዪ ህያብ ምዃኑ፣ ነዓም። ብርብኻ 100 ካብ 100 ሲ፣ ነዓም። ናይ ብሓቂ እምነት ክህልወካ ኣለዎ። ኣይዋ። ዘየጠራጥር። እዚ ኒዕማ እዚ ሓደ ረቢ ሽኩር ናይ ቀልቢ። ነዓም። ኩሉ ግዜ ሓንቲ ኣይዋ፣ እዚኣ። እዚኣ ኣልቀልብ ማለት እያ። ኣይዋ፣ ኣልቀልቢ። ኣይዋ። ያኒ የቂን ናይ ብሓቂ 100 ሸክ ጥርጣረ ዘይብሉ እዛ ሂባ እዚኣ ዝዓበየት ኮይና፣ ነዓም። ካብ ልብና ሽኩር ክንገብር ኣለና። ሓደ እዚ። ነዓም። ካልኣይቲ ኸ፣ ሓታ ብመልሓስ። ኣንታ ደሓን ኩሉ ይሓልፍ እዩ። እንኳዕ ያ ጀማዓ ደሓን ካብዚ ሂቡና ዘሎ ኒዕማ እስልምና የለን። ወላ ጸገም ይምጻእ ብድሕሪኡ ወላ ሓንቲ። ኣዱንያ ሓላፊት እኳ። ጸገም እኮ ካብ ሞት ኣይሓልፍን እዩ። ላኪን ድሕሪ ሞት ዝጠቕመካ ነገር እንታይ እዩ? ሓታ መጀመርያ ኣብ ቀብሩ ዝሕተት ሰብሲ እንተ ኣበይ እዩ? من ربك وما دينك ومن رسولك። እንታይ ኢኻ ትብል? ዲን ልእስላም ኢኻ ክትብል፣ ካልእ ኣሎ ድዩ? ስብሓንላህ። ሓታ ረሱል ሰለላሁ ዐለይሂ ወሰለም ከዛሊክ ሹፍ ንግሆን ምሸትን ሽኩር ይብሉ ነይሮም። أصبحنا على فطرة الإسلام وعلى كلمة الإخلاص وعلى دين نبينا محمد صلى الله عليه وسلم وعلى ملة أبينا إبراهيم حنيفا مسلما وما كان من المشركين። እዚ ሕጂ ንግሆን ምሸትን ክንዝክሮ እቲ ንዕማ እዩ። መልሓስና ንብሎ ብዙሕ ነገር ኣሎ ብዛዕባ እስልምና። ረቢ ሽኩር ክበና፣ ኣላሁማ ያ ረብ፣ እዛ ሂብካና ዘለኻ ንዕማ ኢማን እስላም ኣብኣ ሙተና፣ ኣብኣ ቀጥ ንበል። ፊትና ዝበሃል ኢሎም ኻ ፊትና እንታይ እዩ? ሓደ ሰብሲ ካብ ዲኑ ርሒቑ ክመውት ከሎ እዩ እዚ ፊትና። الفتنة أشد من القتل ክብሉ ከለዉ ዑላማ እንታይ ፈሲሮማ? ሓደ ሰብሲ ካብ ዲኑ ርሒቑ፣ ካብ ዲኑ ሙርተድ ኮይኑ፣ ካብ ዲኑ ኮይኑ ካብ ኣብ ኣዱንያ ዝነብር ኣብታ ዲኑ ቀጥ ኢሉ ክመውት ኣፍደል። ሞት ኣይበሃልን እኮ እዩ። ሞት ክንመውት ኢና፣ ብዘይ ዕምርና ንመውት ኢና። ላኪን ሕጂ ከመይ ጌርካ ኣብኣ ትሰብ? ስለዚ ለይትን መዓልትን እዚ ኒዕማ ሂብና ዘሎ ለካ ኣልሓምድ ኢልካ ረቢ ሰብተና ኣብዛ ኢማንና ኣብ እስልምና ኢልካ ትብል ኣለካ ብመልሓስካ። ብተግባርካ ኸ? ብተግባርካ ኸኣ ነዚ እስልምና ቁኑዕ ምዃኑ ፈሊጥካ ጻውዒት ትገብረሉ፣ እስልምና ነገር ትኸድም። ንስኻ ወላ ኣይከኣልካን ናይ ዑላማእ ተብጽሕ፣ ክታብ ተብል፣ ቁርኣን ዘለዎ ነገር፣ ንእስልምና ዘስፋሕፍሕ ነገር፣ ዝኾነ ነገር ክተብላል፣ ክሳተፍ ኣለካ። ኩሉ ሰብ ክሳተፍ፣ ኩልና ሙስሊሚን ሓንቲ እዩ ዝብጽሓና እቲ እስልምና። ሓደ ዝያዳ የብሉን። ኩላትና ድሕር ደይተበልና፣ ደይተዋፈርና ኣብቲ ናይ እስልምና ስራሕ፣ ኣነሲ ናይ እስልምና ክገብር እየ ክሰርሕ ድሕር ደይበልካ፣ ሓደ ሰርሕ፣ እቲ ሓደ ፍርስ ተኾይኑ እዚ ጸገም እዩ። ግድነት ሓታ ብውሕድ ብውሕድ ሲ እንታይ ክንብል ኣለና? እቲ ዝሓመቐ ካባና እንታይ ክብል ኣለዎ? ኣነ ደሓን ወላ ኣይግበር ዝኾነ ነገር ዕልሚ ከስፋሕፍሕ ኣይከኣልኩን። ገንዘበይ እውን ክህብ ኣይከኣልኩን። መስጊድ ክበኒ ኣይከኣልኩን። ሙስሊሚን ክሕግዝ ኣይከኣልኩን። ጠይብ፣ እታ ዝገብራ ኸ እንታይ ኣላ? ዱዓ ግብረሎም ኣወል። ካልኣይቲ ኸ? ኣገላ ሸይ ብኣይሲ ሽም እስልምና ክኸፍእ የብሉን። ያ ሰላም። ኣገላ ሸይ እዚኣ ክንብል ኣለና። ብኣይ ኣነ እስላማይ ተባሂለ ሓሳዊ ክበሃል፣ ወላ ክሳደይ ትቆረጽ። እስላማይ ተባሂለ ኣማና ክጠልብ ክበሃል፣ ኣበደን። እስላማይ ተባሂለ ቆጸራ ክጠልብ፣ ኣበደን። እስላማይ ተባሂለ ሕማቕ ጠባይ ኣለዎ ክበሃል፣ ኣብ ሪባ ክብል ሓረጻ ክልኩል ከሎ እንዳፈለጥኩ፣ እስላማይ እዚኣ፣ ሕጂ እዚኣ ናይ ኣቦታትና እያ ነይራ፣ ሓጊግታ። ሽም ናይ እስልምና ክማዕርጉ ክብሉ ረቢ ኣማዕሪግዎም፣ ረቢ ሓፊዝዎም። ወላ ሕማቕ ገብር ተደለየ እታ ኮፍየቱ ማን የልግሳ ነይሩ። የልግሳ። ላላ፣ እዚኣ ሕጂ መራ ነይራ። ኣብ ኣማና ድዩ፣ ኣብ ሓቅነት ድዩ? ወላህ ተይሉ ኸኣ ኣብ ሓሶት ዝበሃል ማሕላ የለን። እስኻ ሕጂ ወላህ ኢልካ ክትሕሱ ከለኻ፣ እምባ እስላም ደኣ ወላህ እንዳበሉ እንዲዮም ክሕስዉ ጀሚሮም። ካላስ ዓለም ተቐይራ እያ፣ ሓቂ ስራሕ። ስለዚ እንሻኣላህ እንዳበልካ ድሕር ጠልም ኮንካ፣ እታ እንሻኣላህ ተኣሽሙ ቀይርካያ ማለት እዩ። እታ ትርጉማ ቀይርካያ ኣለኻ ማለት እዩ። ስለዚ ኩሉ ካባና እዩ። ንሕና ንገብሮ ነገር ብዙሕ ነገር ኣሎ። እቲ ናይ እስልምና ማለት እዩ። ኣገላ ሸይ እዚኣ ክንገብር ኣለና። ኣነ ሓሚቐ ድየ? ብኣይ ሕማቕ እስልምና፣ ሽመይ ክጽር፣ ሽም እስልምና፣ እንሻኣላህ ከይጽርፍ። እዚ ሕጂ ይህን ቀላል ኣይኮነትን። ዲስካውንት እኳ ክንደይ ነገር። ወላሂ፣ ስራሕ እያ። ሕጂ እዚ ብዋሓደት ነገር ዝስራሕ እዚኣ። ላኪን ንሕና ድሕር ሓንቲ ሃም ዘይብልና፣ ሓንቲ ናይ እስልምና ይገድሰና፣ እንታይ ኢሉ ይገድሰና? ስሑ ሹፍ ነጽርፎ ኣለና። ሕጂ ክንደይ ሰብ ኣሎ ደይ ገብሮ እስልምና። ሓንሳብ ሓንሳብ ኣሎ፣ ዳሕራይ ከኣ እንታይ ኣሎ? ገለ ሰብ ኣሎ፣ ኣስላም ከም ዝገብር። ጠብዓን ክጋገ ክእል እዩ እስላማይ። ምሽ ኣስላማይ ተጋግዩ ማለት እስልምና ከምኡ ብል ማለት ኣይኮነን። ናይ እስልምና ተግባር ግደፎ። እስልምና እንታይ ይብል ኣሎ ንቕድም ሕተት እስኻ። ድኾነ ዋላ እቲ እስልምና ክኣቱ ዝበለ ኣነ እኮ እስልምና ፈትዎ እየ መሰለን። ላኪን ከምዚ እንዲዮም ዝገብሩ እስላም። ላላ፣ ነቶም ተግባሮም ኣይትርአ። ላኪን እንታይ እቲ ቁርኣንን እቲ ሱናን ዝብል ክትፈልጥ ኣለካ። ያ ሰላም። ኢዘን ሕጂ እታ ሽኩር ብልቀልብ ወሊሳን ወልጀዋርሕ ኮይኑ ኣሎ። ላኪን ኣብ ሽኩር ድማኒ ብዙሕ ሰብ እውን ጉድለት ኣሎ ማለት እዩ። ወሊሃዛ ረቡና ዓዘ ወጀል ወቀሊሉ ሚን ዒባድየ ሸኩር ኢሉ። ኢዘን ሽኩር ዓቢ ዓቢ ነገር እዩ። እንድሕር ደኣ ሽኩር ኣሎ እዩ ድማ እቲ ኒዕማ እውን ድቕጽል ማለት እዩ። ኣይዋ። ምኽንያቱ እስኻ ሕጂ ሓታ ሽኩር ናይ ብሓቂ ኣዕመሉ ኣለ ዳውድ ሽኩራ። ሽኩራ። ኣይዋ። ብዓመል ኣሎ፣ ብተግባር ዝግበር ኣሎ። ወላ ረሱል ሰለላሁ ዐለይሂ ወሰለም ሕጂ ሙሉእ ለይቲ ክሰግዱ ሓድሩ ነይሮም። ማለት ክንደይ ሰዓታት ብዙሕ ማለት ይሰግዱ ነይሮም። ሓታ ተተፈጠር ቀደማሁ። ስጋብ እጋሮም ይፈናካሕ ነይሩ ማለት እዩ። እጋሮም ስምብራት ክሳብ ዝሓብጥ ይሰግዱ ነይሮም። ስትና ዓይሻ ትብሎም፣ ሊማ ተስናዕ ዛሊክ ያ ረሱላህ? لقد غفر لك ما تقدم من ذنبك وما تأخر. وما تأخر. እንታይ ይብሉ ነይሮም? أفلا أكون عبدا شكورا። ረቢስ ዝሓለፈን ዝመጽእን ዘንቢ ቀፊሩልካ ከሎስ ክሳብ ክንድዚ ዘትዕብ እንታይ ኣለካ? ነዚ ከማን ሽኩር እኮ የድልዮ ኢሎም። يا سلام. እዚ ኸ ሽኩር ኣየድልዮን ድዩ? يا سلام. ንሕና ኸኣ እስልምና ሂብና እንድዩ፣ ኣልሓምዱሊላህ ኢልካ ኣይኮነን ድሌትካ ምግባር። ላ፣ ሓደ ሰብ እስልምና ጥራይ ብሽም ኣይኮነን። ወይ ኣብቲ ጀዋዝ ናትካ፣ ዓብደላ ተጻሒፉ፣ መሓመድ ተጻሒፉ፣ ንሱ ኣይኮነን። ንስኻ ሕጂ እንተ ደኣ ሽም ጥራይ ኮንካ፣ መሰለን ሓደ ንስኻ ሕጂ ጠሚኻ ኣለኻ ንበሎ። ድሕር በብዓይነቱ ሽም መግቢ ምጽኦምልካ ጸጊብካ ማለት ኣይኮነን። ላ፣ ኣብ ተግባር እዩ ብሰራሕ። ኩሉ ናይ ብሓቂ ክኸውን ኣለዎ። ትውሓድ ወላ ትብዛሕ። ወላ ትውሓድ ትምጽእ ኣለዋ እታ ናይ ብሓቂ። ስለዚ እቲ እስልምና ሓቂቃ ክኸውን ኣለዎ። ሱራ ክኸውን የብሉን። እስላማይ ተልካ ሓቂቃ ክትቅሽሽ የብልካን። ንስኻ ምስ መን ኢኻ? ንረቢ እቲ ውሽጥናን ሓንጎልናን ኣብ ኣካላትናን ዘሎ ኩሉ ዝፈልጦ ሓንቲ ዘይስወሮ ጎይታ ምስኡ ኢኻ ኻላስ ኣስሊመ ትብል ዘለኻ። ላኪን ንስኻ ኣስሊመ እንዳበልካ ድሕር ካልእ ነገራት ትገብር ኮንካ ንርእስኻ ኣኽፊእካሲ፣ ነቲ እስልምና ኣኽፊእካሲ፣ ሓታ ጻውዒት ክመጹ ዝበሉ ከማን ንዖም ከማን ሰብ ትኽልክል ኣለኻ። ስለዚ እዚኣ ክንጥንቀቕ ኣለና። እዚ ካብቲ ፊተን ክፈርህ ዘለዎ ሰብ እዩ። ኩሉ ግዜ ዱዓ ክገብር ኣለዎ ረቢ ስብሓነሁ ወተዓላ፣ ሓታ ክሳብ ዝመውት ኣብ እስልምና ጠጠው። ዳሕራይ ሓንሳብ ሓንሳብ ኣሎ። ሎሚ ኣብዚ ግዜ እዚ ብዙሕ ንእስልምና ዘኸፍእ ነገራት ኣወል ካብ ቅድም እዩ፣ ሕጂ ኣይኮነን። ካብ ቅድም ዘመን እዩ። لا يزالون يقاتلونكم حتى يردوكم عن دينكم። ያዕኒ ኩሉ ግዜ ሲ እቶም ጸላእቲ ናይ እስልምና ካብ ሎሚ ኣይኮነን ጀሚሩ። ካብ ቅድም ኣንብያ ዝነበሩ ግዜ ድሕር ርኢና፣ ወላ ንሰይድና ኑሕ ዝዋግእዎም ነይሮም ኩሎም። ወላ ንሰይድና ሁድ፣ ሰይድና ኢድሪስ፣ ሰይድና ሳልሕ፣ ሰይድና ኢብራሂም፣ ሰይድና ኩሎም ኣንብያ። ወላ ሰይድና ሙሳ፣ ፍርዖን ምስ ጅኑድ ናቱ፣ ወላ ንሰይድና ዒሳ ክቐትልዎ ፈቲኖም፣ ወላ ንረሱል ሰለላሁ ዐለይሂ ወሰለም ዘይፈተንዎ ነገር የለን፣ ዘይተዋግእዎ ነገር የለን። ወላ ምጽላም ከ ክንደይ ገጥምታት እዮም ንረሱል ኣንጻር ረሱል ሰለላሁ ዐለይሂ ወሰለም ክንደይ ግጥምታት እዮም ዝገብሩ ነይሮም። ንረሱል ከኽፍኡ። ቅድሚ እስልምና፣ ቅድሚ ዋሒ ምውራዱ ኣሚን ይብልዎ ነይሮም። ዳሕራይ ዋሒ ምስ ወረዶ፣ قولوا لا إله إلا الله ምስ በሎም፣ እንታይ ኮይና? ናብ ምንታይ ተቐይራ? ሳሕር፣ ከዛብ፣ ካህን፣ እንታይ ዓይነት ኩሉ ሕማቕ ሽም ከልግብሉ ጀሚሮም። ምሽ ከምኡ ጥራይ ዓለም እንዳኸዱ ኣብቲ ንካዕባ ዝመጹ፣ ክሕጅጁ ዝመጹ፣ ኣቐዲሞም ኣብ መገዲ ረኺቦም ብዛዕባ ናይ ረሱል ሕማቕ ነገር ይገብርዎም ነይሮም። ላኪን ረሱል ሰለላሁ ዐለይሂ ወሰለም ወላ ሰሓባ ኣይተሻቐሉን። ክንምልሰሎም፣ ከምዚ እንድዮም ኢሎም፣ ከምዚ እንድዮም ዝብሉ ዘለዉ፣ ከምዚ፣ ላ፣ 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 ላ። ولقد نعلم أنك يضيق صدرك። أيوه، أنك يضيق صدرك بما يقولون. ዳሕራይ፣ وسبح بحمد ربك وكن من الساجدين. ያዕኒ ጥራይ ስራሕካ ግበር፣ ኻላስ። ዒባዳኻ፣ ጣዓ፣ ናብ ረቢ ዘቕርበካ። እቲ ከይድ ናቶም ኩሉ ረቢ ክብትኖ እዩ፣ ፋሕ ብትን ከውድኦ እዩ። ሕጂ ኣብዚ ግዜ እዚ ዝበዝሕ ኣስላማይ እንታይ ይገብር መስኪን፣ ከምዚ እንድዮም ኢሎምና ክንምልሰሎም። ከምዚ ንሕና፣ ላ፣ ግዜና ከየጥፍኡልና ዓቢ ዓላማ እዩ ዘለዎ። እቲ ረቢ ስብሓነሁ ወተዓላ፣ እታ ዕሙርና ሓጻር እያ። أعمار أمتي بين 60 و70 وقليل ما تجاوز። ድሕር ንስኻ ኣብ ከምዚታት ድሕር ክትሰምዕ እዚኦም ኢልካ ግዜኻ ኣጥፊእካዮ፣ ሸይጣን ደኣ ካብኡ ሓሊፉ እንታይ ይገብር? ከውጻካ እዩ ዝደሊ ካብቲ ስራት፣ ካብቲ ቀንዲ ዓላማኻ ከውጻካ እዩ ዝደሊ። ስለዚ እንታይ እዩ ኩሉ ዝግበር ኣንጻር እስልምና ረቢ ማይ ክገብሮ፣ ረቢ ስብሓነሁ ወተዓላ ከፍሽሎ ተኾይኑ፣ እንታይ እዩ ንሕና ጥራይ ምስ ረቢ ነስተስልም፣ እቲ ዝበለና ትእዛዝ ንገብር፣ ሙሉእ ቀልብና ኢኽላስ ዘለዎ፣ ኢትባዕ ረሱል ሰለላሁ ዐለይሂ ወሰለም ዱዓ እንዳገበርና፣ ክንደይ ረቢ ከንስረና እዩ። ረቢ ባዕሉ ኣለዎ ጠሪጋ ናቱ ከመይ ገይሩ ይሓፍዘና። ስለዚ ላኪን ንሕና ከምዚ ቀንዲ እታ ክህልወና ኣለዎ። ኢማን ወዓመል ሳልሕ፣ ከምታ ረሱል ሰለላሁ ዐለይሂ ወሰለም ዝተባህለ ማለት እዩ። ፈዳሕራይ ከዛሊክ እዚ ናይ እስልምና ጉዳይ ሓደ ሰብ ረብና ስብሓነሁ ወተዓላ ንምንታይ ኢሉና? يا أيها الذين آمنوا اتقوا الله وقولوا قولا سديدا. لا، لا. ولا تموتن إلا وأنتم مسلمون. أيوه. حتى الرسول صلى الله عليه وسلم ኢሎምና እዩ። መጀመርያ ሓደ ሰብ እንታይ እዩ ዝጠቕሞ ቅድሚ ተኣሽሙ ድሕሪ ሞት እንታይ እዩ ዝጠቕሞ? እንተ ደኣ ኢማንን ዲንን ተነይርዎ እዩ። ከምቲ ዝበልናዮ ዓንተቦይ ኣስለን ዲን ኣልኢስላም ጥራይ ናይ ኣኼራ ኣይኮነን። ሓታ ኣብ ኣዱንያ ከማን ድዕውተካ ብዲን ኢኻ ትዕወት። ሓታ ረሱል ሰለላሁ ዐለይሂ ወሰለም ዝፈርሕዋ ዝነበሩ እንታይ እያ? እታ ሙሲባ። ሙሲባ ናይ ዲን ሳህል እዩ። ናይ ኣዱንያ ሳህል እዩ። ወላኪን ولا تجعل مصيبتنا في ديننا. في ديننا. ሓደ ሰብ ወላሂ ማህማ ካን ወላ ተተዓዘብ ወላ ተተሃረመ ዝኾነ ነገር ረቢ ክስሀለሉ እዩ። ኣብታ ዲኑ ቀጥ ኢሉ ተመፂኡ ቁሩብ ሰብር ተገይሩ። ሓታ ሓደ ሰብ ኩሉ ግዜ ድሕር ዝኾነ ድሕር ትዕዎ ወስተዒኑ ብሰብሪ እሽ ወሰላ። ሓታ እንታይ እዩ እቲ ሰብሪ ንገዛእ ርእሱ? ሰብሪ ከማን የድልየካ እዩ እቲ ዲንካ። ሰብሪ እንታይ እዩ? ሰብሪ ዓላ ጣዓ ንክትገብር ሰብሪ የድልየካ። ካብ ማዕስያ ንኸይትገብር ሰብሪ የድልየካ። ዘንቢ ከይትገብር ሰብ። ከዛሊክ እቲ ረቢ ዘውርደልካ ኣቅዳር ናይ ረቢ ከማን ሰብሪ የድልየካ። ስለዚ እዚ እዩ እቲ እስልምና ክሳብ ረቢ ስብሓነ ወተዓላ ካብዛ ዱንያ ተጓዒዝካ ትኸይድ ብሑስነል ኻቲማ። ንምንታይ ረቢ ረሱል ሰለላሁ ዐለይሂ ወሰለም ኩሉ ግዜ ሓታ እንታይ ይጠልቡ ነይሮም? ኩሎም ሰሓባ እንታይ ይፈርሁ ነይሮም? ካብ ሱኡል ኻቲማ ይፈርሁ ነይሮም። ካብ ሱኡል ኻቲማ ይፈርሁ ነይሮም። ዳሕራይ ዝኾነ እስልምና እስላማይ ንእስላማይ ከምዚ ረሱል ዝበሉና ከጀሰድ ዋሕድ። المؤمن للمؤمن كجسد وإذا اشتكى منه عضو تداعى له سائر الجسد بالسهر والحمى. نعم، إنما المؤمنون إخوة. ሓንቲ ኣካል እዮም ኩሎም። ዝኾነ ነገር ተመፅዩ፣ ሽግር ተመፅዩ ንእስላማይ ሽግሩ ጠጠው ትብል፣ ትተዓወን ምስኡ፣ تنصره، تدعو له بظهر الغيب፣ ረቢ ክስብቶ፣ ኻቲማና ረቢ ሓታ ምስ ሞተ ከማን ከይተረፈ፣ ክንደይ ኢና ንሰግደሉ ረቢ ስብሓነ ወተዓላ ክርሕሞ ኢልና። ስለዚ እቲ እዚ ዲን ሙሂም ስለ ዝኾነ ኣብ ዝኾነ ሓያትና ካልኣይ እንታይ ኣሎ ሙሂም ዝኾነ ነገር ረቢ ስብሓነ ወተዓላ የብተልየካ እዩ ሓንሳብ ሓንሳብ። እታ ኢብትላእ እንታይ እያ? ሃል ንሕና እቲ ዲን ቀዳማይ ዲና ንገብሮ ወላ ካልኣይ ኢና ንሰርዖ ወላ ሳልሳይ ኢና ንሰርዖ? እዚ ግድነት ክንፈልጦ ኣለና። ድሕር ኩሉ ግዜ እቲ ዲን ካልኣይ ድሕሪ ዱንያ፣ ድሕሪ ስራሕካ፣ ድሕሪ ስድራ ቤትካ፣ ድሕሪ ነብስኻ፣ ድሕሪ ርኢኻዮ ረቢ ድሕሪት ይደርግ። ኸላስ ሓታ እዚ ንዕማ ሽኩር ኣይገበርካ። ቀዳምነት ላኪን ክትሰርዖ ዘለካ ኣብ ሓያትካ ዲንካ ክህሉ ኣለዎ። እታ ቀዳምነት ዲንካ እዩ። ለኣኑ ብኣ እዩ ረቢ ስብሓነ ወተዓላ ክትሓተና የውም ኣልቅያማ። ብኣ ኢና ጀና ንኣቱ። ዓርዱሃ ሰማዋት ወልኣርድ፣ ሞት የብላ፣ ሕማም የብላ፣ እርጋን የብላ፣ ንዕማ ኣበደል ኣበዲን። ናብኣ ተብጽሓካ እንታይ እስልምና። ሕጂ እቲ ዲን ቀዳማይ ክትገብሮ ኣለካ ኩሉ ግዜ። ረቢ ስብሓነ ወተዓላ ኣብዚ ግዜ እዚ ሕጂ እንታይ እዩ ንሕና ረቢ ዚላ ሂብና ዘሎ? ኣብዚ ግዜ እዚ ኩሉ ሙስሊማን ሕጂ ሓሲርና ዘለና ንምንታይ ኢና? እቲ ዲንና ስለ ዋጋ ዘይሃብናዮ፣ ሸለል ስለ ንሪኦ። ላላ፣ ድሕርና ከም ብሓድሽ ቶባ ክንብል ኣለና። እቲ ዲን ቀዳማይ ምዃኑ ኣጽኒዕና ሒዝና ቀጥ ኣቢልና ኩላትና እንዳተዓወንና ቀዳምነት ነቲ እስልምና ክንሕዞ ይግባእ። ወረቢ ስብሓነ ወተዓላ ድማ ረቢ ኸዓ ተርቲብ ናቱ ላቱ፣ ወኣንቱም ልኣዕለውና ኢን ኩንቱም ሙእሚኒን። ንሕና ላዕሊ ኢኻ ድሕር እስልምናኻ ቀጥ ኢልካ ሒዝካ ላዕሊ ኢኻ ኩሉ ግዜ። እስልምና ተገዲፍካ ላኪን ባዕልኻ ኢኻ ኣንደርግራውንድ ትኣቱ ዘለኻ። ታሕቲ ትኣቱ ኣለኻ ባዕልኻ። ላዕሊ ክትከውን ተደሊኻ ዲንካ ከተኸብር ኣለካ፣ ቀዳምነት ዲንካ። ዲንካ ኣብ ዝኾነ ናዓም፣ እቲ ዲን ነስር ነቲ ዲን ማለት ድማ ከምዚ ብዙሕ ቃልስን ብዙሕ ዝኾነ ነገር ከይመስሎ እቲ ሰብ እውን እንታይ እንተን ኣዕማል እየን፣ እተን ኣዋምር ናይ ረቢ እዩ። እዛ እታ ኣያ ዝበልካያ፣ ወለቀድ ያዕለም ኣነ፣ ያኒ የዲቁ ሰድሩክ። ሕጂ ዲቀ ሰድር መጺኡካ ስኒ ከምዚ ግበር ኢኻ ኣይትበሃሎ። ሰቢሕ ቢሓምዲ ረቢካ ወኩን ሚነ ሳጅዲን። ኻላስ ኣብ ስጁድካ ናብ ረብኻ ምምላስ ንሱ እዩ እቲ ዝድለ ማለት እዩ። ከምዘን ዝዘከርካየን ሕጂ ካብተን ኣሽኩር ንረቢ ምምስጋን ብኩሉ ካብ ዝወሓደ ጀሚርካ ስጋብ ዝለዓለ ረብል ዓለሚን መዓልታዊ ዝህበና ኒዕማታት ብዙሕ እዩ ዘሎ። إن الله ليرضى عن العبد أن يأكل لقمة أو أن يأكل أكلة فيحمده። ወላ ማይ ሰቲኻ ከማኒ ኣልሓምድሊላህ ትብል። ሕጂ እዚ ናይ ዱንያ ከማኒ ሽኩር ወኒዕማ ኣልሓምድሊላህ ዘድልዮ እንተ ደኣ ኮይኑስ ብዓብዩ ኸ ረብል ዓለሚን እንተ ደኣ ወፊቑካ ሰላት እንድሕር ሰጊድካ هذا يحتاج للشكر። እንተ ደኣ ረብል ዓለሚን ወፊቑካ ሰደቃ ጌርካ هذا يحتاج الشكر። ረቢ ተወፊቑካ ኣብ ዕልሚ እንድሕር ከይድካ ሽኩር እዩ እምበር ዘድሊ፣ ንሕና ንኸይድ ኣለና፣ ንሕና ንዕለም ኣለና ኢልካ ልዕሊ ያኒ ነታ ነፍስኻ እውን ልዕልና ኣይኮንካን ተብለላ። እንተ ደኣ እዚ ንገዛ ርእሱ ኩሉ ሽኩር፣ ኢዘን ኣሽኩር እውን ነቲ ኒዕማ ናይ ረቢ ይሕልወልካ እዩ ማለት እዩ። ነዓም፣ ፍዕለን ሕጂ ከምዚ ዝበልናዮ ከዛሊክ ሕጂ ሓደ ሰብ ኩሉ ሰብ ይብል ኣነ እስልምና ደኣ ቀዳማይ እምበር ኣብ ልበይሲ ቀዳማይ እስልምና እዩ ዘሎ ይብል መሰለን። ላኪን ኣብ ተግባር ተርኢናዮ፣ ኣብ ተግባር ተርኢናዮ ድሕር ንስኻ እቲ ትእዛዛት ድሕሪት ትገብሮ ኾንካ ትእዛዝ ሰላ ይሓልፈካ፣ ሰላት ወቕቲ ምስ ሓለፈ ትሰግድ ትኾንካ፣ ረመዳን ሓንሳብ ትጸውም ሓንሳብ ትገድፎ ትኾንካ፣ ኩሉ ትእዛዛት ዝበረካ ዘካ ሓንሳብ ተውጽእ ኣይተውጽእን፣ ሪባ ግደፉ ተባሂልና እቲ ሓረጽ ናም፣ ሓረጣ፣ ናም። ሓረጣ ግደፉ ተባሂልና ሓረጣ ትገብር ተኾንካ፣ እቲ ኩሉ ዝበለና ክተኸልክለና ረቢ ስብሓነሁ ወተዓላ፣ ወላ መስተ ይትስተዩ ኢልና መስተ ትሰቲ ተኾንካ፣ ሕጂ ደኣ እንታይ ኣቢልካ ኣለኻ ማለት እዩ? እቲ ዲን ቀዳማይ ሂብካዮ ኣለኻ? ኣበደን። ኣበደን። እዚ ኣይኮነን። ላኪን ቀዳማይ ዲን ድሕር ሂብካዮ ኾንካ፣ ኩላ ግዜ ኣላሁ ኣክበር ክብል ከሎ ቀዳምነት። ኩሉ ነገር ንቅድም ናይ ረቢ ኢኻ ትህብ። እዚ ማለት እዩ እቲ እስልምና፣ እስትስላም ማለት እኮ። ኩሉ ቀዳምነት ናይ ረቢ። ንስኻ ሕጂ ሓንሳብ ሓንሳብ ናይ ሓደ መኽሉቕ መጻካ ትእዛዝ፣ ናይ ሓደ ካልቕ መጻካ ትእዛዝ፣ ቀዳምነት ንመን ኢኻ ትእዛዝ ትፍጽም? እዚ ብትላ እዩ። ጠብዓን። እዚ እዩ እቲ እስልምና ማለት። ሰሓባ ርድዋኑላሂ ዓለይሂም እንታይ እዩ ረቢ እዚ ኩሉ ዱንያ ብሓንሳብ ረቢ ዝፈትሓሉ ምኽንያት እንታይ እዩ? ወላሂ ሓታ ሙስሊም ሲ እንታይ እዩ ዝፈርህ? ካብ ዘንቢ እዩ ዝፈርህ። ተቕሲር ካብ ረቢ ከይገብር እዩ። እቲ ትእዛዝ ናብ ረቢ 100 ካብ 100 እስልምና እቲ ትእዛዝ ኣይኽበሮን። እዚ እዩ ዘፍርሆ እቲ ሙእሚን። እዚ እዩ ዝፈርህ። እምበር ካልእ ኣይፈርህን እዩ። ሞት ሞት ኣብ ደይ ተኣሽሙኻ ኣይትመውትን ኢኻ። ኣብ ደይ ኣጀልካ፣ ደይ ሰዓትካ ኣይትመውትን ኢኻ። እቲ ርዝቂ ኸዓ ርዝቂ ናይ ረቢ እዩ። ሓደ ዝኸልክሎ የለን። ረቢ ከፍትመካ ተደልዩ ኩሎም ተኣኪቦም ሓንቲ ይብሉልካ፣ ይወስዱልካ። ለው እጅተመዐ ልኡማ ኩሎም ኢሎም ረሱል ዓላ ኣን የንፈዑካ ብሸይን ለን የንፈዑካ ኢላ ብሸይን ቀድ ከተበ ላህ። ኩሎም ተኣኪቦም ክጠቕሙኻ ተደለዩ ኣይጠቕሙኻን እዮም። ጥቐሞ ተተባሂሎም እዮም። ረቢ ተተሓዊስዎ እዩ ዝጥቀም። ክጎድኡኻ እውን ተፈተኑ ክጎድኡኻ ኣይክእሉን እዮም። ኢላ ድሕር ጉድእዎ ተተባሂሉ ወይ ክጎድኡኻ ኢሎም ረቢ ተኸቲብዎ። ስለዚ እዚ ኢማን ኣለና፣ እዚ ክህልዎ ኣለዎ እቲ ተኣሽሙ፣ እቲ እስልምና ኸዓ ቀጥ ክትብል ኣለካ። ለኣኑ ወለቕ ዘለቕ ኩሉ ግዜ ሕማቕ እዩ። ብሕልፊ ኣብ እስልምና ስቕ ኢልካ ዘንጋ ዘንጋ ምዃን ሕማቕ እዩ። ቀጥ ኢልካ እታ እስልምና እስላምና ካላስ ካብ ልምንዮ ተውባ እስትግፋር ጌርካ ናብ ረቢ ስብሓነሁ ወተዓላ ካብኡ ዝዓቢ ንዕማ የለን። ረቢ ካቲማ የጸብቐኒ፣ ረቢ ሰብተኒ፣ ረቢ ሕስኑ ካቲማ ሃበኒ እንዳበልካ ኣብኡ ቀጥ ክትብል ኣለካ። ዳሕራይ በታ ዝኽእላ ነገር ነታ እስልምናኻ ዳዕዋ ጻውዒት ክትገብር፣ ዳዕዋ ክትገብር፣ ያኒ ክትተዓውን ምስ ኣሕዋትካ። ማህማ ካን ኣሕዋትካ ኣሕዋትካ እዮም፣ ማህማ ካን። ላኪን ሓደ ሰብ ኣንጻር ኣሎ። ብልዓክስ እንተ ደኣ ንእስላማይ ክጎድእ ፈቲኑ፣ እስላማይ ተባሂሉ፣ ሓታ ረብና ከልኪሉና እዩ። ዝኾነ ኣዛ ሕማቕ እዩ፣ መልሓስቲ እዩ። መን እስላማይ ዝበሃል ኢሎም? መን ሰሊማ ኣልሙስሊሙን ሚን ሊሳኒሂም ወየዲሂም። ኣይዋ። ሊሳኒሂም እንታይ እዩ? ንሓውኻ ሕማቕ ኣይትዘክሮ፣ ወላ ሕማቕ ኣዝዮ መልሓስካ ኣዛ ዝበሃል ኣሎ። ክንደይ ነገር ኣሎ፣ ክልኩል ነገር ካብ መልሓስካ ዝወፅእ ዝኽልከል ኣሎ። ከዛሊክ ብኢድካ ዝኽልከል ነገር ኣሎ። ዙልሚ፣ ሓራም ነገር ናይ ሰብ ክትወስድ ድዩ ገለ ክትብልካ ኣሎ። ጠብዓን እዚ ናይ መልሓስ ብዙሕ ኣሎ። ጠብዓን ኣፋት ናይ ሊሳን ብዙሕ እቲ ጉድኣት ዘምፅእ ብሰንኪ መልሓስ ትገብሮ ነገር ናብ ረቢ የቕርበካ፣ ምክን ካብ ረቢ የርሕቐካ። ፈለዚ እቲ እስልምና ማለት ሓደ ሰብ እንተ ደኣ እስልምንኡ ሒዙ ቀጥ ኢሉ ታዲኑ ሰብ ከይኣዘየ፣ ክትፈልጥ ኢኻ እቲ ሓዲስ፣ ሓንቲ ሰበይቲ ትሰግድ ትፀውም ብዙሕ ትብል፣ ላኪን መልሓሳ ተኣዚ ጀራንሃ ረሱል ህየ ፊናር ኢሉ። ላኪን እታ ሓንቲ ሰላታ ፈርድ ጥራይ ትገብር፣ ካልእ ኣይትገብርን እያ። ላኪን ጠባያ ፅቡቕ፣ መልሓሳ እዱብ፣ ህየ ፊ ጀና ኢሎም። ስለዚ መልሓስ ዝወፅእ ነገር ብዙሕ ነገር እዩ። ፈሰብ ኣስላማይ ተኾይኑ ኣስላማይ ኢዱ እኩብ፣ ሊሳኑ እኩብ፣ ግዜኡ ማሻኣላህ፣ እታ ግዜ ካብኣ ትዓቢ ነገር የላን። ኣብዚኣ ኢኻ እታ ትሰርሓ ነገር ኩላ ረቢ ስብሓነሁ ወተዓላ ድሕሪ ሞትካ ዝጠቕመካ፣ ድሕሪ የውመል ቅያማ ኣብቲ ሚዛን ዘጠጥብልካ ዓመል ሳሊሕ እዩ። ስለዚ እስልምና ኣብ ኩሉ ስለ ዝጠቕመና መራ ዓቢ ነገር ክንሪኦ ኣለና፣ ወሽኩር ክንበሉ። ላኪን ሸለል ተኢልና ጽቡቅ ጌርና ሓንሳብ ንሕዞ፣ ሓንሳብ ኣስላም ንኸውን፣ ሓንሳብ ከኣ ንገድፎ ተኾይኑ እዚ ኸጠር እዩ መራ። ረቢ ሰብተና እዩ። ጀዛከላህ። ፍዕለን። ነዓም፣ ሓታ ኩላ ግዜ እቲ ሽኩር ካብቲ መንገዲ፣ ካብቲ ናብ ረቢ ዘቀራርብ እዩ። ወረቡና ዓዘ ወጀል እውን ፈዝኩሩኒ ኣዝኩርኩም ወሽኩሩ ሊ ወላ ተክፍሩን ኢሉ። ረቢ ካብቶም ሻኪሪን ረቢ ይግበረና። ኢንሻኣላህ ናይ ሎም መዓልቲ ትሕዝቶና ኣብዚ ክንውድእ ኢና። ኣብ ድመጽእ ድማኒ ብኻሊእ ትሕዝቶ ኢንሻኣላህ ረቢ ብሰላም የራኽበና። ክቡራት ኣሕዋተይ ኣሓተይ፣ ኢንሻኣላህ ናይ ሎም መዓልቲ ትሕዝቶና ኣብዚ ወዲእና። ብኢዝኒላሂ ተዓላ ኣብ ድመጽእ ብኻሊእ ትሕዝቶ ክሳብ ንራኸብ ነስተውዲዑኩሙላህ። ወሰለ ላሁ ወሰለመ ዓላ ነቢይና ሙሐመድ። ወሰላሙ ዓለይኩም ወረሕመቱላሂ ወበረካቱሁ።